ኣብዚ ኣለዉ ክልተ ሰባት ሙሉእ ህወቶም ምሳና እዮም ከም ምሳና ግን ንሓንሳብ እቋየቑ ፅንሕ ኢሎም ኣፀቢቖም እቋየቑ ንሓንሳብ በትሪ ሕውሱ ሞኻቢሎምና እሞ ሓሳብኩም ስለ ዝዓቢ ገለ ናይ ዓርቂ ሓሳብ እንተምፃኹም ከምፀኦ መሓይሽ እቲ ዓርከ ከመ ኢልካ ቀኒኻ መስገን ፅቡቕ ብዘይመጠን ፅቡቕ ከመ ኢልካ ቀኒኻ እንራይ ዶ ቀኒኻ እንታይ ደ ኢኻ ካ ደምስካ ተቆረፅካ ኮንካ ተሰሚዕኻኒ ኣንታ ንዓይ ከዓ እቲ ኻባይ ዝቆረፅዎሲ ናበኻ ዝለቀብዎ ኮይኑ ስምዓኒ ኣሎ ከመ ኢልካ ቀኒኻ እንታ ኮንካ ዳ ተሃድም ዋ ትፀድፈኒ ዘለኻ መሲልኒ ኣብ ጎልጎል ደፅደፊ እምብዛ ተነዊሒካ እምብዛ ትስሑ ሽዑ ይትረፍ ኣብ ጎልጎል ካብ ሩባስ ናብ ጎቦ ከማ ንትፀድፍ ስለዚ ስኢ ኩሎም ነዋሕቲ ስሑዋት እዮም ማለት ከዓ እዩ ልክዕ ነዋሕቲ ፅሉላት ስሑዋት ዓንጃላት እዩ ከዓ ገለ ከዓ ብጌጋ ዝሓለፉ ጥዕያት ኣለዉ ሓፀርቲ ኸ ሓፀርቲ ዶ ሓፀርቲ ጎርሓት ከመንጭዋ ቁርፁፃት ከም ማንቲለ እንተገደደ ከዓ ሓላላት ከም ርግቢት እዮም ምላቕ ከዓ ዓይሹ ከዓ ይሰኣኑ እዮም ንሱ እዩ እወ ንሱ ቁሩብ ዳ ውርድ በ ወሪደ ኮይኑኒ ስለዚ ሲ ኣብ ዓለም ሲ ስሑዋ ትበዝሑ ማለትካ እዩ ኣይወፀንን እወ ንዋሕቱ ስለ ትበዝሑ እየ ኣይ ቃል ወይለ እንታይ ደ ሓፀርቲ ዲካትም ዘለካ ልክዕ የቀንጤለይ ንዓይ ወሲኽካ ሓፀርቲ በዝሕዎ ንዓይ ወሲኽካ ባንዋሕቲ በዝሑ ስለዚ መን ይፍረደና ክቡራትን ክቡራንን ይፍረዱና ዕራይ ፅቡቕ እሞ ፈለማ ጉቡእ ስለ ዝኾነስ ንስገድ ንስገድ ሕራይ እንታይ ዳ ንስገድ ኢልካ ንደ ይሰግድ ወይለ ክሳብ ትመፅዕኒ ኮይ ፅበይካ ዘለ ቁሩባ ውርድባ ባ ወይ ዝኽርዳ ኣዲሳዶ ተቆረፅካ ይሓሩ ዝረአ የላኻ ክትክምከም ይሃደ ኢኻ ኣንታ ቆራፅ ተባዕታይ ጭሩ ሽሻይ ዝጎደሎ ሰርሕ ፅሩ ወይለ የለኻ በለላኻ ክጭበጥ ይኻደ ኢኻ ኣንታ ዘንጋር ፅላል ቀባሮ ኣብ ግዜ ሽግር ቁሩብ ዘይኣኽሎ ወ በል የለኻ የለኻ ኣንታ ገልዳም ሸለም የብለኻ ቁመትን ሽመትን ተመኒኻ ኣይርከብን ይኽብሃል ኣይሰምዐኻ እንዲኻ የለኻ በለላ በቲ ፀድፊ ሸው የብለኻ ሓፂርን በሪኸን ክባ ወ የለኻ የለኻ ከምዚ ናተይተውህቦ ተመኒ ኻይትረኽበን ኢኻ ኣንታ ጉርማ ፀዓይን ዕዳጋ ዝጎደሎ ኣነ ድሰርሑ እኳ ፈፂንካ ዘይትኽሎ እጀ የለኻ በለለኻ ክጭፍሊቕ ኢኻ ዘለ ዝኽሎ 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 ይትበለኒ ዘይቋንጣ ምውራድ እንታይ ከይተርፈኒ በለለኻ የለኻ በቲ ገደል ሃፍ የብለኻ ሰብ እንተነዊሑ እንተሓፂሩ ደን ሃገሩ ተገልገለ እዩ ተቐንድቕም ነገሩ ሕጂ ዘረባ ምፅኢኻ ገና ሰቐኢልና ሃለው ክንብል ፀኒሕና ሃገሩ ተገልገለ እዩ ተቐንድቕም ነገሩ